ናይ ሰሜናዊ ቀይ ባህር ጉዕዞ ኣዛዚማ ብሸውዓተ ተለካቲት ጋርሳ ብ12 ተለካቲት ድማ ዋደ ዝኣተወት ሽግናጽነት ኣብዚ ናይ ካልኣይ ሰሙን ጉዕዞኣ ብደቡባዊ ቀይሕ ባሕሪ ረሓይታ ኣትያላ ኣብዚ ናይ ኣስታት 274 ኪሎ ሜትር ካብ ዋዳ ናብ ረሓይታ ዝሸፈነ ጉዕዞኣን ዝተገበረላ ኣቀባብላ ብዝምልከት ወኪል ኤሪና ኣሕመድ ዳኒ መሐመድ ንዝለኣኹ ጸብጻብ ገብረ መስቀል ገረዝ ጌር ከቕርቦ እዩ So close, so near. I will be back. So clear. And I am so close, so near. Take me back to not far. Oh, take me back to not far. مجمر مدبات بروراوي إيابلي زبسرت شغناصنت ኣብ ዞባ ደቡባዊ ቀይሕ ባሕሪ ናይ 615 ኪሎ ሜትር ጉዕዞ ፈጺማ ሎሚ 19 ለካቲት ረሓይታ ኣትያ ናይ ካልኣይ ሰሙን ናይ ዞባ ደቡባዊ ቀይሕ ባሕሪ ጉዕዞኣ 274.1 ኪሎ ሜትር ዝሸፈነት ሽግናጽነት ቀዳማይ ወገን ህዝባዊ ሓይልታት ሓርነት ኤርትራ ዝተኣኻኸበሉን ከም ሓይሊ ህላዊኡ ዘረጋገጸሉን ሰዱሕ ኢላ መግዛእቲ ሓንሳብን ናሕዋርን ምጽራግ ሓያል ጥምጥም ዝተኻየደሉ በይሉል ዓሰብ ጊብዶ ደባይ ሲማን ኣቦን ህዝባዊ ሰራዊት ሓርነት ኤርትራ ወራራት ወያነ ዘፍሸለሉ ከባቢታት كمون نايمايت عمتات بهلاو سلطان عقيبة زلا رحيتان أبز بصحتلو بهزبن سراويتن دموق أقبابلا تغير الله شغنا صدنات ب15 تلكاتيت كتم عصب أبزاتوتلو حلفت من محدار زوبا أززت سراويتن بركت زبلو نبرتن سراويتن 4 كيلومتر بأقرب مسناي أب ستاديوم بستدالو سنة أباباوي مسند أثات معروق أقبابلا غيرو ملا شغناصنت بعسران كلتن لكاتيت عبدم حينا بزغبر ناي مرخاب سنه سرعات ناي زوبا دوب غعزا كتفل مخانا تفاليط الله ابز ناي زوبا دوب غعزا دما اب قدماي سومن كابدم حينا تبغيسا نابقو حيتو عد قيح سنعفن فورتون 79 كيلومتر كتشفنيا So clear, and I am so close, so near. I will be back. So clear, and I am so close, so near. Take me back to not far. Oh, take me back. كولج حرش حمل مالو مروص أزرقت بمعبالن ناب حرصت بمزرقحن عم مسرح مرققات وحسنة مقبي أستواط ويقبر كم زلو يفلاد أبزي قنيات زدمان زمع بلو زر دنيش نملان حرصتو تركبا كايدلو وكيل إرينا محاربلين ددالو تبصاب ياسين صالح كولج حرش حمل مالو بمرمر زمع بلوم كوندرن بيكاسون زسميوم كلتا عينت مروص أتازرقت دنيش نحرصتو تالاليم نتمر مراوي سرحات زمرحة ممهر بلايت ولد مدهنا بزهابو حبريتا أتوم أما أكل فتنة نايتو كوليجين بأبنتاوين حرستتن زتفتنو مرت أتازرق تدنش بزوح حالكي زيد اليومن بواحد ماي روح مهرتخو بزوخو المخانم حبيرون جز دنيزي بمهرتو باساسلو بخل نجر بالنجاس بدلو وين أنا زد دنيزي مريجنا زي حرستت تربحتي وخونيوم تطلعت ريالن نسوا السيخو
ካብ 1 ሄክታር ካብ 250 ክሳብ 450 ኩንታል ክሕፈሱን ኣብ ውሽጢ 3 ኣዋርሕ ምህርቲ ክቡኡ ዝኽእሉን ብምዃኖም ኣብ ምርጋጽ ውሕስነት መግቢ ደራኺ ተራ ከም ዘለዎም ኣነጺሩ ስለዚ ሓረስቶት ተቐቢሎም እዮም ፈትዮም እዮም ብተግባር ንሪኦም መስሎ ዘለዉ ውፅኢታዊ ምዃኑ ኣሚነ እዮም ሚኒስትሪ ሕርሻ ኩልና ተጓሳዊስና እታ ዘርኢ ኣብ እዋና እሞ ብርትዓዊ ዝኾነ ዋጋ ዝረኽብሉ ምፍጣር ተደፊኑ ካልእ እሶም ድልዋት ኣለዉ ማለት ዲን ኮሌጅ ሕርሻ ሓመልማሎ ኣቶ ሰመረ ኣምሎሶም ብግድኡ እቲ ኮሌጅ ብዘካይዶ ምርምራዊ ስራሓት ሕማማት ዝጻወሩን ሙእኩት ምህርቲ ዝርከቦምን ኣዝርእቲ ብምዕባል ኣብ መስርሕ ምርጋጽ ውሕስነት መግቢ ዘይነዓቕ ኣበርክቶ ይገብር ከም ዘሎ ኣብሪሁም ኣብ እዋን ክራማት ፉል መሸላም ቡልቱግን ኣብ ምዝራእ ተሓፂሮም ጸንሑ ሓረስቶት ከባቢ ነዞም ሓደስቲ ምሩጻት ኣዝርእቲ ተጠቂሞም ኣብ ግዜ ሓጋይ ድንሽ ብምልማዕ ድርብ ረብሓ ክረኽቡ ስለ ዝኽእሉ ኣብ በረኽቲ ቦታታት ዘሎ መሬት ከባቢ ኣብ ጥቕሚ ከውዕልዎ ኣቶ ሰመራ ኣተሓሳሲቡ ሓረስቶት ብወገኖም ናይ ቀረባ ተጠቀምቲ ምርምራዊ ስራሓት ናይቲ ኮሌጅ ኮይኖም ምህላዎም ብምሕባር ነዞም ምሩጻት ኣዝርእቲ ድንሽ ብዝሰፍሐ ንኸልምዕዎም እኹል ቀረብ ክዳለወሎም ተላብዮም ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ኩሎም ንኡሳን ዞባታት ምስተዋፅኡ ኣባላቱ ኣብ ምክትታልን ምቁፅፃርን ተመሓላለፍትን ዘይተመሓላለፍትን ሕማማት ዘተኮረ ስልጠና ሂቡ ኣብቲ ጨንፈር ሓላፊ ኣሃዱ ምክትታልን ምቁፅፃርን ተመሓላለፍቲ ሕማማት ኣቶ ኢብራሂም ዑመር እቲ ስልጠና ኣብ ምምካት ሕማማት ብሓፈሻ ምውሓድ ፅሬት ኣከባቢ ድማ ብፍላይ ኣገዳሲ ምዃኑ ገሊጹ ኣብቲ ጨንፈር ሓላፊ ጎስጓስን ሓበሬታን ኣቶ መሐመድ ንጉሰ ወገኑ ሰልጠንቲ ኣብ ምክትታልን ምንጻርን ሕማማት ክውሰዱ ዝግብኦም ስጉምታት ሰፊሕ ድሕሪ ምዝርዛር ኣፍልጦ ኣባላት ክባብ ምባልን ኣሰራርሓ እቲ ጨንፈር ውህድ ምግባርን ካብ ናብ ትካላት ጥዕና ዝመሓላለፉ መልእኽትታት ንጹራት ክኾኑ መሰረታዊ ከም ዝኾነ ኣብሪሁ